ሰላማት፣ እንታይ ኢና ንሰምዕ ኣለና? ሓፀርቲ ኣወዳት በተለይ ወዮ ወዮ ክፀለኩም መዓት እየ። ኣነ ምስ ሓፂር ወዲ ስሜትም የብለይን ኣብ ቅድሚ ኣምላኽ። እዚ ሓቂ እዩ። እግዚኣብሔር ኣቦ ይቅር በለኒ እምበር። ኣብ ኣፍሪቃስ ምስ 10 ኣትዩ ይብሉና። ያኢ ንሕና ቡልሽት ተረኺብናስ ናቕፋስ ምስ ዝሓየሉ ባጤራታት። መሰለይ እዩ ኣብ ሸለፈይ ከም ድሌተይ። ኣብይ ኣሕመድ ምስ ኢሳያስ ሕጂ ዲፕሎማሲ ገብር ኣሎ፣ ኣይተዋፅኣንን እያ ኢሉ ንጌታቸው ቅረብ ኢሉ ጋቢ ሂቡ ፋኒ ወለንቅነ ርኢኹም ኢኹም። ፖለቲካ መይታ። ዊንታ ገለ ምስ ነግብሮ ዊንታ ትድውለለይ ሽዑ ሄሎ ትብለኒ። ዊንቲ እንታይ ግበር ኢኻ ትብለኒ ዘለኻ? ከምኡ እውን እዚኦም ብቻ ኣይኮኑን። ኣታ እዚኦም ኣታ ተስፋ ዘለዎም ኣይኮኑን። ኣታ ሽማግለ ሒዞም ክመፁ ከለዉ እኮ ኣረቂ ካብ ጎረቤት ሒዞም እኮ እዮም ዝመፁ እዚኦም። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ኣቱም ፍቕሪ ለሆንኩም ሰብስክራይበር፣ ላይክ ኩሉ ሻዕ ላይክ ስለ ትገብሩ፣ ሰብስክራይብ ስለ ትገብሩ ብጣዕሚ እየ ለመስግነኩም። ኣና ልማዓንቲ ቪድዮና ድማ ላይክ ጌርኩም ጀምርዎ። ዝኾነ ይኹን ዓይነት ኮመንት ሃሊኩም ኮመንት ምግባርኩም ኣይትረስዑ። ንኸድ ናብ ቪድዮና። ተስፋይ ኣብ ኣምላኽ እዩ፣ ኣብቲ ልዑል ኣምላኽ፣ እቲ ዘይጠለም ኣምላኽ እዩ። ብዘይ ፍቓድ እግዚኣብሔርሲ ወላ ሓደ ዝገብሮ ነገር የብለይን። ንሱ ከፍቅደለይ ኣለዎ። ሎማዓንቲ ሂብኒ ኣሎ፣ ተመስገንካ ኣምላኽ ይብሎ። ብዛዕባ ጽባሕ ከኣ ንሱ እዩ ዝፈልጣ፣ ኣነ ኣይፈልጣን እየ። ብዛዕባ መጻኢ ህይወታተይ እውን ኣምላኽ እዩ ዝፈልጦ። ኣነ ኣብኡ እዩ ተስፋይ። ንዑ እየ ዝጽበዮ። ንሱ ኸኣ ኩሉ ከም ዝገብረለይ ከኣ ስለ ዝፈልጥ። ብኸምኡ እየ ኩሉ ግዜ ነመስግኖ። ተመስገንካ ኣምላኽ እየ ዝብሎ። ዕለት እንጀራ ይህበኒ፣ ወፊረ ብሰላም ክኣቱ ዝሕልወኒ ኣምላኸይ እዩ። ኣብ ደቂ ሰባት ተስፋ የብለይን። ኣብ ኣምላኸ እየ ተስፋ ገይረ ዝነብር። ሕጉስ ከኣ ኮይነ እነብር ኣለኹ። ሎሚ ምናልባት ከም ሰብ ክጭነቕ እኽእል እየ። እግዚኣብሔር ከም ዝፈትሐለይ ግን ክዝክር ኣለኒ። ተመስገንካ ከኣ ይብሎ ንኣምላኸይ። ተስፋና ኣብ እግዚኣብሔር ጥራይ ክኾን ኣለዎ። ንሱ ስለ ዝኾነ ሓያል። ባህሊ ናይ ደቂ ሰብ መንፈሳዊ ሓይሊ ምስ ልዑል እግዚኣብሔር እተላሊ፣ ንሰብ ካብ እንስሳ ትፈሊ። መዝሙረ ዳዊት መሰረቱ ባህሊ፣ ጥበብ ሰሎሙን መሰረቱ ባህሊ። ንዝኽተልዋ ሰማይ ሰማይ ላዕሊ፣ ንዘይክተልዋ ትሕቲ ኣድጊ በቕሊ። ምስ ቀዳሳይ ትቕድስ ትጽሊ፣ ምስ ሓረስታይ መኻዚኖ እኽሊ፣ ዓስቢ ትኸፍሎ ንሸቃሊ ባህሊ። ከም መስትያት ተርኢ ናይ ትማሊ፣ ዳሕረዋይ ይወርስ ቀዳማይ ይበሊ፣ ቀዳማይ ሂቡ ሓልፍ ዳሕረዋይ ተቐባሊ ባህሊ። ተስፋ ዘይቆርጽ ሰብ ትደሊ፣ ክሰርሕ ዝበለ ተጋዳሊ፣ ተንኮለኛ ትጸልእ መታለሊ፣ ሃካይ ትጸልእ ኮፍ በሃሊ፣ እንካይ ሸቀለ ክበልዕ ዝደሊ፣ ይህቡኒ ዶ ኾን እናበለ ዝበሊ፣ እዚኣ እያ ዘይትሓዊ ቁስሊ፣ ጠቢሕካያ ዘይትጸሪ መግሊ። እንታይ እሞ ክብልየ ካብዚ ንላዕሊ፣ ባዕልኻ ኣስተኻኽሎ መስተውዓሊ ባህሊ። ነጋሽ ሳግላ ባህሊ መሰረት ጥበብን ምዕባለን ወዲ ሰብ ምዃኑ ብምግንዛብ ከምዚ ክትሰምዕዎ ዝጸናሕኩም ማሰ ካብ ዝበልዎ እዩ። ቅያር ዜና ስሕት ኢልካ ከምዚታት ኣይጽላእን እዩ። እታ መጽሓፍ ከኣ እዚኣ እያ። እዞም ኣሕዋተይ፣ ብሩኽ ቀዳመ ሰንበት ይግበሮ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ዊንታ ገለ ምስ ነግብሮ ዊንታ ትድውለለይ ሽዑ ሄሎ ትብለኒ። ዊንቲ እንታይ ግበር ኢኻ ትብለኒ ዘለኻ? ኣቲ ዊንቲ ኣነስ ከምዚኣን ከምዚኣን ይብል። ንስቕ ጥራይ በል፣ ንስኻ ስዲ ኢኻ። ሓራይ ዊንተይ በቃ ተጋግየ ብላ። በዚኣ ክብረት ከይተባእሰኒ በጃ። ናይ ክብረት ከተምጻለይ ኢኻ ግን። ክብረት ከዓ ኖ፣ ኖ። ኖ፣ ኖ። ናይ ክብረት ኢኻ ትምስጠኒ። ክብረት ኣክሽን ተተባሂሉ ካልእ ሰብ እንዲ ወላ ምሳኻ እንዳዓለለ እዩ ሕጂ እንዳዓለለ ንስሓቅ ገለን ኣክሽን ተተባሂሉ ገጹ ሓንሳእ ይጥወያ። ይቕይሮ እዩ። ሕጂ ክጅምር ከሎ ግድን ክብረት ናብዚ ክጥወ ኣለዎ። መእተዊ እያ ናይ ክብረት እዚኣ። ስምዓኒ፣ መን ስለ ዝኾንካ ኣብ መንጎ ተጠፍኦ ሽዑ እታ ዲያሎግ እንታይ ኢልካ ንሳሚ? መን ስለ ዝኾንካ ኢኻ ስኽንዕ ከምዚ ኢልካ ትድርፈኒ? እሺ። ስምዓኒ፣ መን ስለ ናይ ክብረት እዚኣ መራ እየ ዝፈትዋ። እወ፣ ኣነ ዋላ ከምኡ ኢልካ ከተርእየና ዋላ ሰሓቕ እየ ዝሞት። ምኽንያቱ ልክዕ ስለ ተምፅኦ እዩ። ክብረት ዋላ ኖርማል ጸኒሑ ከም ዋላ እዚ ገጹ እዩ ዝገታትሮ። ሃንደበትኒ ቀይሕ እዩ ገለ ይረአ ጅማውቱ ገለ ኣብ ኣክቲንግ ክኣቱ ከሎ ገለ ንፉዕ ተዋሳኢ ከዓ። መወዳእታ በዚ ኣጋጣሚ እዚ ክብሪ ምስጋናን ንክብረት መዋጽኦ ፍጠረልካ ዝሓወይ። ኣሜን። ጎይታይ መዓረይ፣ ኣነ ብዛ መሬት እዚኣ ተጨኒቐ ይፈልጥ። ብመሬት ይጭነቕ፣ ብሃብተይ ይጭነቕ፣ ሓንቲ ተጨንቐኒ ተተሓሳስበኒ ግን ጎይታይ መዓረይ፣ ድንግል ጓል ከይሃብካኒ ከይትቐትለኒ፣ ድንግል ጓል ከየግነኹ ከይሞት ግን ይጭነቕ። ዋላ ኬንያዊት ትኹን ትጸልም፣ ዋላ ኣሜሪካዊት ትኹን። ዝኾነ ሓቢሩ እዩ ዝሰርሕ ነይሩ። ኣብ ዝኾነ ነገር ምስ ዝኾነ ምስ ዝጥዕሞ ሓቢሩ እዩ ዝሰርሕ ኢሳያስ። ስለዚ ንሕና ንሓመዱ ከኣ ሜሪ ምስ ዝኾነ ሓቢርና ብሓይሊ ክንኣልዮ ኣለና ድብል እምነት ኣለኒ። እወ እሞ ምስ ዝኾነ ማለት ሲ ክትሓብር ከለኻ መጎስ ሓወይ። ብዘረባ ተፈቲኑ እዩ። እወ ምስ ዝኾነ ሓቢርና ዝብል እወ። ዘረባ ፖለቲካሊ ጌጋ እዩ። ንምንታይ መሲልካ ሞጌ ሓወይ? ምስ ዝኾነ ኣይኮንካን ትሓብር። እስኻ ክትሓብር ተኾንካ መጀመርታ ህዝባዊ ግንባርን ዓቕምኻን በበይኑ እዩ። ህዝባዊ ግንባር ዓቕሚ ኣለዎ፣ ጽልዋ ኣለዎ። ዳትስ ዋይ ድማ ምስ ወያነ ክሰርሕ ከሎ ረብሓታት ኣብ ግምት ኣእትዩ ሰሪሑ። ኣብኡ ምናልባት ክኸውን ዘይነበሮ ነገራት ነይሩ ዶ ዝብል ኣካታዒ ነጥቢ ክህሉ ይኽእል እዩ። ግን እስኻ ምስ ካልእ ምስራሕካ ኣይኮነን ሓጢኣት። ክትሰርሕ ከለኻ ግን ኤርትራዊ ክብርታትካ ሒዝካ፣ ኤርትራዊ ኾንካ፣ ልኡላውነት ሃገርካ ኣኽቢርካ፣ ምስቲ ምሳኻ ዝሰርሕ ዘሎ ወገን ከኣ ጽባሕ ንግሆ ንሕና መንግስቲ ምስ ኮንና ኣብ ኤርትራ ሰላም ክንገብር ኢና ምሳኹም ገለ ኢልካ ክትብል ትኽእል ኢኻ። እዚ እኮ ክብርኻ ሸጥካ፣ ኣነ ትግራዋይ እየ፣ ትግራዋይ ኣነ እንዳለመንካ፣ ንሕና ተጋሩ ኢና እንዳበልካ፣ ቀቲልናኩም፣ ጆኖሳይድ ጌርናልኩም እንዳበልካ፣ ዘይተጨበጠ ነገር እንዳተዛረብካ፣ ጫማ እንዳለሓስካ ዲኻ ናይ ሓባር ዝምድና ትገብር? ኣብ ዓቕሚ ዘይብሉ ዝምድና፣ ከምዚ ኢሳያስ እውን ይጥቀመላ እዩ፣ ናይ ባርያን ናይ ከምዚ ወናኒ ባርያን ዝምድና። እስኻ ዝኣክል ዓቕምን ፖለቲካዊ ንቕሓትን እንተለካ፣ ንኣብነት ክትሰርሕ ትኽእል ኢኻ። ደሓር ከኣሲ ኣብይ ኣሕመድ ዓሰብ ሃበኒ ተበለካስ፣ ዓሰብ ሂብካ ዲኻ ምስ ኣብይ ኣሕመድ ዝምድና ጌርካስ ኤርትራ ክትኣቱ? ስለዚ ጸላኢኻ ስለ ዝኾነ ኢሳያስ ነታ ሃገር ኣብ ሓደጋ ዘእቱ ዓይነት ኣገባብ ጌርካ ዲኻ ሓራ ከተውጽኣ ደሊኻ? ስለዚ እንታይ እየ ዝብለካ ዘለኹ? ምስ ካልእ ምስራሕ ኣይኮነን ጌጋ። ክትሰርሕ ከለኻ ግን ናይ ኤርትራ መሰረታዊ ክብርታት ኣብ ግምት ኣእቲኻ ኢኻ ትሰርሕ። እንተዘይኮይኑ ግን እቲ ደሓር እቲ ብርጌድ ንሓመዱ ኩሉ ድዩ ከምኡ ዝብል ዝበልካዮ ጽቡቕ ኣለኻ። ኩሉ ከምኡ ደይክብል ይኽእል እዩ። እቲ ጽልዋን እቲ ዝበዝሐ ንሪኦ ዘለናን ከኣ ኣብ ደገ ነቒሑ ዝበልካዮ ነዚ መንእሰይ ከይነጋግዮ። ነቒሕና ዲና ኣይነቓሕናን ባዕልኻ ትሪኦ ኣለኻ። ብኣውራጃ፣ ብሃይማኖት፣ ብዓሌት፣ መዓት ነውሪ ዘረባ፣ መዓት እዚ ኢልካ ክትገልጾ ዘይትኽእል። ዋ፣ ስማዕ እንዶ፣ ፖለቲካ ምስ ተዛረበ ደይኮነን ንመዓት ሰብ፣ ህይወትካ ከምዚ ዶ፣ ከምዚ ክስቶ ዶ፣ ኣዴኻ ዶ፣ ሓፍትኻ፣ ሓወቦኻ እንዳበለ፣ እንዳ ሃየስቲ ናይ ጉድ ተቐይሩ ዘሎ ደንበ ተቃውሞስ ነቒሑ እዩ ዲኻ ትብለኒ ዘለኻ? እንታይ ማለት ድዩ? ምንቕሓት ከመይ ድዩ ሞጊ? ጸላኢ እዩ ፈሊጡ እዩ ትብሎ ዘለኻስ? ንሓድሕዱ ዶ ኣይኮነን ኣውራጃ ኣልዒሉ፣ ሃይማኖት ኣልዒሉ፣ ብሄር ኣልዒሉ፣ ሓመድ ድፋጮ ክሳተ ዝውዕል ዘሎ? ንዓኻ እዞም ምሳኻ ዝቃለሱ ዘለዉ ጴንጠ ብምዃንካ ከማንሲ እብለካ ኣለኹ። ነታ ናትካ ናይ ኣማኒ መሰልካ ዝሕልውካ ከይመስለካ ክርሽኑኻ እዮም። ሕተቶም ኢኻ። ምሳኻ ከይተረፈስ ብሃይማኖት እስኻ ጴንጠ ብምዃንካ ጥራሕሲ ኣባኻ ዘለዎም ኩርናዕ ጠመተ ካልእ እዩ። ተረዲኻ ኣለኻ? ስለዚ ደረጃ ንቕሓትና ኣብ ደገ ዘለና ከምዚ ዝነቓሕና ዝወዳእና ጥቓ ንቕሓት ኣይቀረብና። ህግደፍ እዩ ጸላኢና ትብሎ ዘለኻ ኸኣ ንስኻ ኢኻ ከምኡ ኢልካ ትሓስብ። እዞም ምሳኻ ዘለዉ ሕተቶም። ህግደፍ ድዩ ጸላኢኹም ወይሲ ኣውራጃ? ሃይማኖት ድዩ ጸላኢኹም? ክርስትያን ድዩ ጸላኢኹም? እንታይ እዛ ሸፋሽፍቱ ከም መንጎ ውሕጅ ባሕጎጎ መሲሉ። ተጋግየ እኮ ቆሪጻቶ ምስኪነይቲ። ኣይቆረጸቶን ኣለዋ ዶ 111። እንታይ ድበሃል መስለካ? ከምዚ ምዕጋም ድዩ ወላ ምኽንሻብ ድዩ? ኣታ እንታይ ድበሃል? ዘሮም፣ ዝኾነ ነገር ከምዚ ተሓሚሙ ገለ ሰብ ሪኢኻ ኣለኻ? ቀደም እዚ ምግርና። ምግርና፣ ብራቮ። ወላ ግርናብ ድያ? ግርናብ ድያ? ጸጉሪ፣ ጸጉሪ በራሕና ሸፋሽፍቲ ክመስል። ሓራሙ ሓራሙ ቅርብ ቅርብ እስከ በላ። ቁጽሪ ክንደይ ምዃኑ ከንፈርክን ኣብ ኮመንት ለጥፍኦ፣ ተረዲእኽና ኣለኽን? እቶም ኣወዳት ከኣ ኬፍ ተሂብኩም ላይክ ረጊጽኩም ሕለፉ። ውይ ልበይ፣ 10። ዋ፣ ንስኹም ወላ ሓደ ብከንፈርኪ ኢኺ ጅም ትሰርሒ። ክንድዚ ከንፈር የለን እንድዩ፣ ግን ኣይጸላእኹን። ሽዱሽተ። ኡፍ፣ ልብኻ ዝብሕንጭር ከንፈር። ክልተ። ውይ፣ ከምዚ እዝኒ እንድዩ እሞ ኢሉ ከምዚ ውጥውጥ ኢሉ ኣዛን ኮይኑ እምበር ኣይጸላእኹን። ሓሙሽተ። ሴክሲ። ሸውዓተ። ውይ፣ ትሽዓተ። ሰለስተ። እዎይ፣ እዎ፣ እዋ፣ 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 እዋ። ኩሉ ነገሩ ኣንደኛ። ቁፅሪ 1 ከምቲ ሕብጥብጥ ገለ ኢሉ ድንቡጭ ኢሉ ገለ። እዋ! እሱ ክንዲ ክዳ ብከንፈር ክዳ ጅምላ ትሰርሕ ደኣ። ነቲ ኣደበልናዮ ወሪድዋ። ሸሞንተ። ኣርባዕተ። ሰዓምና እስኪ ንእሽተይ እያ። ኣሰዓማና ንኣሕዋትክን ኣብዚ ገጽና ከማን ሰዓማና በጃኽን። ሒዝናዮ ትኸድና። ዋና። ንእሽተይ ሰዓምና በጃኽን። ንእሽተይ ለቅሕና ዋላ። ኖ። ኣታ ለቅሕና ደሓር ዋላ ሰብኣይ ክገጽ ሰዓምዮ ትብላ እታ ስተ። ኖ። ለቅሓና እንታይ ደለዎ ንምልቃሕ ሳዊነ ሽኮር። ትብለቃሕ። ዑጭ ሰበይቲ ላትካ እያ ሰበይታ ተኣምሪ ትብላ። ኖርማል እሞ ናይ ተባሓውና ለቅሕና ኖርማል ለቅሕና እዩ ምስ እንታይ ደለዎ ለቅሕና ኖርማል እንታይ ኣሎ ደሓር ከዓ ኖርማል። ሓኩ ደይኮንኩን ወላ ኣብዚ ንእሽተይ ንእሽተይ። ኣነ ስና ብራዊ ሓበሻ ከኮንኩ ማለት እዩ። እሞ ሕጂ ናይጀርያ ክንከውን ደሊኺ? ናይጀርያ ተትኾን ነኮን ሓንቲ ነበር ተኣምኩ ነረ። ፋዱስ ምድሪ ቡን ደኣ እንታይ ኣምጽኦ? ኢ! ፋዱስ ምድሪ ቡን እንታይ ኣምጽኦ? ዋይ፣ መስፍን ተጸሊእዎ ርእሰይ ቡን ግበርለይ ኢልኒሲ ቡን ገይረሉ። ኣብ ጽቡቕ ኢኺ መጺኺ፣ ኣብ ኣወል ኢና ደለና ሳምሪ መዓረይ፣ ቡን ክትሰትዪ ምሳና። ኣቤት ቡን፣ ኣቤት ቡን ክትጥዕምወ፣ እዛ ቡንኩሲ ክትጥዕም መዓት እያ። እ? ቡንኪ እወ። ክትጥዕም ጉዳም እያ፣ ክትጥዕም ጉዳም። ዋይ፣ እዚ መስፍንሲ እንታይ ናይ ኣቦ ኣለዎ ቡን ደኣ? ብነብስኻ ደኣ ጥዑም ምዝራብ ኣይምነወካን እዩ እምበር፣ መዓር ኣፉ፣ መዓር ወለላ። መዓር ወለላ? ንመስፍን ደ? ኣይ፣ ብነብስኻ ወሓለ ኢኺ፣ ወሓለ። ዋይ፣ እዚ መስፍንሲ። ኣንቲ ብለክ እንደ ዘለኹ፣ ሕሩመ እየ ዝብለክሲ። እወ። ከምዚ ዓይነት ውሕልነት ተራእየ ኣይፈልጥን። እዋይ፣ ንስኻሲ፣ እዋ። እህ። ወይለይ። እንዳ ሕጽኖት እንደ ክበጽሕ መጺኣ ኣነ። ቆልዑ ተሓጻጺቦም ድዮም ምሳሕ ዶ ክንቅርብ? ምሳሕ ክንቅርብ። ፋዱስ ኮይኑ ከይተረድኣና። ምሳሕ ክንቅርብ። ኣወዳት፣ ከመይ ጌርኩም ዝመረጽኩማ ጓል ኣብ ፍቕሪ ተእትውዋ? ኦፋ፣ ፋንኩሉ። ያ ኣቱም ህዝቢ፣ ኣቱም ህዝቢ፣ ኣታ ኩላ እምበር መምህር ኮይና። መን ደኣ ተማሃራይ ክኸውን? መን እዩ ተማሃራይ ክኸውን? ኩላ መዓዲት ኮይና። ሓደ በዚ ህይወት ከመይ ጌርካ ተመሓድር፣ ክትገብረን ዘይብልካ ነገራት፣ ሓደ ክልተ ስጋዕ ሓሙሽተ ክበጽሕ፣ ከመይ ጌርካ ንሓንቲ ጓል ተርግጻ፣ ከመይ ጌርካ ንሓደ ወዲ ተርግጽዮ፣ ከመይ ጌርካ ሓዳር ከምዚ ከምዚ ትገብር፣ ከመይ ጌርካ ህይወትካ ትቕይር? ኣቱም ሰባት፣ ያ ልብና ተትብርበር፣ ካብ ንህቢ ምሽ መዓር ርከብ፣ ያ ካባና ካልእ ምተረኸበ። ግን እቲ ሰብ በዚሕዎ። ያ በጃኹም ከምዚ መስሓቕ ምጽኡ፣ እዚ ከምዚታትሲ ንክልተ ሰለስተ ሰባት ትገድፍሎም። እምበር፣ ዓዳ ብዓዳ እኳ መኻሪት ኮይና፣ መን እዩ ተማሃራይ ክኸውን? ዶስ ተዛሪብኩም ባዕሎም እዮም ዝሰምዕዎ፣ ባዕሎም ከኣ ትመሃርሉ ሽዑ። ያ ግደፉና፣ ያ መስሓቕ ኣምጹልና፣ ያ። ነብሳን ገለመሊኣን ሴንት ሜሪ እያ ትመስል። ኣምና ኣረጋዊ። ምስ ጫረ እንድያ ነይራ፣ ማናቱ ወልደላ። ሽዑ እዋን ጫረ ተኻሲሙ ስጅኑ ድቅል። ኣብ ገዛ ቆልዓ ንዓይን ንኽሪንካዓን ጸዊዓ ቅበሩለይ ትብለና። ሓደ ሃለቃ በቲ ገዛ ሕልፍ ክብል ንዓ ኢልና ጸዊዕና፣ ነቲ ዝኸረበ ዕያል ተሰኪምና ንመቓብር። ጉድጓድ ተፋሒሩ፣ የእማን ኣኻኺብና ክንድኩሎ እናበልና፣ ኣውያ! ናይ ምንታይ ኣውያ? እታ ድዩ ጽንሑ፣ ጽንሑ፣ ጽንሑ ጥራይ ትብል ካብ ርሑቕ። ኢሂ እንተበልካ፣ ነቲ ዝኸረበ ዕያል ገዲፍናስ ነቲ ዘይከረበ ኢና ኣንጠልጢልና መጺና። እምባ። ሰበይቲ ብስንባደ ናብ ዓካት ኣይትቕየር። ዛርቲ በቃ። ኣንታ፣ ኣንታ፣ እዚ ኩሉ ጉድጓድ ክሳብ ትፍሕሩ ዝሞተን ዘይሞተን ምፍላይ ክስእኑ? ኣታ፣ ኣታ፣ ኣታ እዚኣ ገምጃዕ። ጨሪምና ኔርና እንዳበልናኪ። ከመይ ዝበለ ወዲ ኢኺ ክትምርዖ ትደሊ? ብናትኪ ሓሳብ ማለት እዩ። መላጥ። ሽምኪ? ሜሪ። እሺ ሜሪ፣ ሎማዓንቲ መቐለ መፂአ ረኺበኪ እኒሀውና፣ ዝኾነ ሕቶታት ክሓተኪ። እሺ። እ? እሺ። እሺ ሜሪ ሲ፣ ከመይ ዝበለ ወዲ ኢኺ ክትምርዖ ትደሊ? ብናትኪ ሓሳብ ማለት እዩ። መላጥ። እ? መላጥ። መላጥ ማለት መላጥ ቅርሺ ኣለዎ፣ ለባም እዩ፣ መላጥ እዩ ልምቸኒ። መላጥ ሰብኣይ ሲ ክትምርዖ ትደሊ ማለት እዩ? ኣዎ። እ? ኣዎ። መላጥ እንታይ ስለ ዘለዎ? በቃ ቅርሺ ኣለዎ፣ ለባም እዩ። ንዒ፣ ንዒ፣ ፍቕረይ፣ ንዒ። መላጥ ሰብኣይ። እሺ፣ ጨጓራት ከ ለባማት ይኾናን? ቅርሺ የብልና? ኖ፣ መላጥ እዩ ልምቸኒ በቃ። ልምቸኪ? ኣዎ። ብኸመይ እሞ ኢለኪ? በቃ ቅርሺ ኣለዎ ለባም ኢለ በቃ መላጢ ዝምቸየኒ። መላጢ ልምቸየኒ። ዝኾነ ነገር ማለት። መላጢ ተጸበየኒ በቃ መላጢ ልምቸየኒ። እሺ፣ ቴንክ ዩ ዳይ። ናይ ኣነ ከዓ ክምልሰልካ እተን ብድሕሪኻ ዘለዋ ሽዱሽተ ሕብርታት እንታይ እንታይ ይበሃላ እስከ ስመን ንገረኒ። ኣነ እዚአን ክምልሰልኪ ጸገም ንበሃለን፣ ዶንት ወሪ። እሺ። እዛ ባንዴራ እዚኣ? እዚኣ? እወ፣ እሱ እንታይ ማለት እዩ? እቲ ቀይሕ እንታይ ማለት እዩ? እቲ ሓደ እንታይ እዩ? እቲ ብጫ እንታይ? ኩሉ ትርጉሙ ኦኬ፣ ንገረኒ። ክነግረኪ፣ ያ፣ ጸገም ንበሃለን። ተረዲእኪ? ደምና፣ ልምዓትና ላዕለወቲ ማለት እዩ። ክነግረኪ፣ ጸገም ንበሃለን፣ ኣነ ነግረኪ፣ ጸገም። ቀጽላ፣ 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 ወይን ኣፍካ ትሕዝ ንገድፎ እዚ ጉዳይ እዚ ወይንካ ትቕጽላ። ኦኬ፣ ክቕጽለልኪ፣ ጸገም ንበሃለን፣ ኣጆኺ። ቀጽላ። እዚ ኸዓ ባሕርና። ኣገራ? እሺ፣ ቀጽል። ኣሚን ግራ? እሺ፣ ቀጽል። እቲ ብጫ ኸ? እዛ ኣቤላ፣ እዛ ብጫ እዛ ኸኒ፣ ረዲኪ፣ ኣውሊዕና። ኣሚን ግራ? ካልእ ኣሎ ድዩ? ካልእ ኣሎ? እወ፣ እወ፣ ጽቡቕ ኣለኻ መስለኒ። ሓቁ ድዩ? ኣነ እዛ እንታይ እብለኪ ዘለኹ? ስምዓኒ፣ ሰሚረ መይተ ክርዳኪ ኣነ ክደናገር፣ ኣነ ህይወተይ ታሪኽ ኣነ እብለኪ ዘለኹ። ነቨር ኤቨር ከተሓልሚ ክትሓስብዮ። ዝሓተትኮ ሕጂ መልስለይ። ኣብ ኤርትራ ዘሎ ስርዓት ኢሳያስ ኣፈወርቂ፣ ተረዲእኪ? ኣብ ኤርትራ ስርዓት ኢሳያስ ኣፈወርቂ ከም ዘሎ ትኣምኒ ኢኺ፣ ሓቂ ዶ? ፕረዚደንት ናይ ኤርትራ ሲ ኢሳያስ ከም ዝኾነ ትኣምኒ ኣይትኣምኒ? ያ መልስለይ ንዓይ ቅድሚ። ኣብ ኤርትራ ዘሎ ስርዓት ኢሳያስ ኣፈወርቂ ምዃኑ ትኣምኒ ኣይትኣምኒ? ቀዳመይቲ። ካልኣይቲ? ያ ትኣምኒ ዶ? እሞ ካልኣይቲ? ያ። የስ ወይ ኖ በልኒ። ኣብ ኤርትራ ሲ ኢሳያስ ኣፈወርቂ ሓላፊ ወይ ከኒ ምዃኑ ትኣምኒ ኣይትኣምኒ? ያ መልስለይ እንዶ ንዓይ ክነግረኪ እየ። ኢሳያስ ኣፈወርቂ ሲ ፕረዚደንት ናይ ኤርትራ ድዩ ኣይኮነን? ፕረዚደንት ናይ ኤርትራ ሲ ኢሳያስ ኣፈወርቂ ምዃኑ ትኣምኒ ኣይትኣምኒ? ያ ሓጻር። ኣነ ኤርትራዊት ኣይኮንኩን፣ ጀርመናዊ ተሓቲትካዮ እዚ ሕቶ እዚ ይምልሰልካ። እወ ኤርትራ፣ እወ፣ እወ፣ እወ። ኦኬ፣ ዓራይ፣ ንኢሳያስ ኣፈወርቂ ትኣምንሉ ዶ? ሓንቲ እያ ነይራ፣ ሕቶኻ መሊሰልካ እያ፣ ተወዲኣ። ንኢሳያስ ኣፈወርቂ ትኣምንሉ ዶ? ኣብ ኤርትራ ዘሎ ስርዓት ኢሳያስ ኣፈወርቂ ሲ ትኣምንሉ ዶ? ወላ ትኣምንሉ? ኖ፣ ኖ፣ መልስለይ። ኖ፣ ኖ፣ ኣነ ብዝበልክኒ ሕቶ መሊሰልኪ እየ፣ ኣነ እውን መልስለይ። መሊሰልካ እያ፣ ዕንዱ። መጀመርያ ትሕረቕ፣ ስምዒታዊ ትኹን። ህድእ በል፣ ህድእ በል። ኖ፣ እቲ ሃገር ጓል ነገር ተደልያትካ ትገብሮ ነገር፣ ኖ፣ ዘይተረዳእኪ ነገር ተሎ እኮ እዚ እኮ፣ ኣይትርድእን ኢኻ ትብለኒ ኣለኻ፣ ኣይርዳእን እየ እምበኣር ኣነ። ዋ፣ ንዕባት ዘረባ ይጠዋዊ፣ ዘረባ ጠዋዊት ኣነ። ኦ፣ ሎም መዓልቲ ብጥዕና ኸይላ፣ ሕምምቲ እየ እምበኣር። ጽሎት ውሰደኒ ትብለካ። ኦ፣ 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 ሎም መዓልቲ ገለ ፈሲልክ ኣሎ። እንታይ ፈሲለይ? ሸጣን? ሸጣን? ሸጣን ኢኻ ትብለኒ ደሊኻ? ሓቅኻ፣ ሓቅኻ። ጽልልቲ ኮይነ ድየ ንዓኻ ዝረኣየካ ዳ? ኦ፣ ክወጸልካ ኣነ። ክወጸልኪ ጸሊእኻኒ እምበኣር፣ ኣሰልችየካ፣ ምሳይ ክዛረብ ኣብ መንጎ ዘረባ ገዲፍካኒ ትኸይድ ኣላ። ዝተረፈ ባዕልኹም መልዎ። ካብ ናይ ደቂ ኣንስትዮ ደስሓቐኒ ኣግሪመንት እዚ። እንደ ንዓኹም ዘጋጠመኩም ከኣ እንድሕር ኣሎ ኣብ ኮመንት ሴክሽን ኣቐምጡለይ። መልዎ ባዕልኹም። Peace and love። ግን ይቕሬታ ደቂ ኣንስትዮ። That's the truth። ሓቂ እዩ እዚ። የዕሩኽ። ሕጂ ኣሽማት ተዓዲሎም። ኣሽማት ሲ፣ ኣሽማት፣ በዚ ናህና ናይ ደቂ ሓምቢር ሲ ኣሽማት ወሲዶም። እንታይ ትብል ኣለኻ? በቃ፣ ሕጂ ሓደ ኣሎ፣ እዚ ነዚ መን እዩ ክትብል እዚ ኣሎ ንዝብል ዘሎ እዚ። ንዕኡ ዘርኦም ኢሎሞ። ሓደ ኸዓ መን እዩ ዝበሃል ሽሙ ኸዓ በራሕ ኢሎሞ እስቲ ንዓኻ ዋይ ረሲዐካ፣ እታ ሽም ረሲዐያ እምበር፣ እንታይ ብሎ እስቲ ጸዊዑ ሂዳታ ማማ ዘርኦም ኢሉ ዝውለሉ ንዑ። ኣቦይ ጥራሕ ሽምካ ጥራሕ ኣብዚኣ እንዲሃ ኣላ እምበር፣ ንዓኻ ኣብ መደብ ገይረ ክሕዘካ እየ። ከንጸጽወካ እየ፣ ከምዛ ፍናን ዝገበረኒ ብሕልሚ፣ ከማ ክገብረካ ንዓኻ። ወይ ዘረባይ እስከ፣ እንታይ ድዩ ተራእዩኒ? ምስ ረኸበካ ገለ መን ሽሙሲ፣ ከመይ ኢልካስ ኩሉ ተራእዩኒ ዘረባይ ቀሪጸ። ኣብኣ ከለኹ ዕኩር እየ፣ ነዛ ኮፍ ኢለ። እዛ ወይ ሓቂ ሓይሽ ፈሪሄ። እንታይ ማለት እዩ ኸቲ? ኣንቲ ኮፍ ኣባ፣ ዋ፣ ፍቲ ፍቲ እኳ ይብል ነው። ኮፍ በል። ሓፍ በል ብል። ኣቦ፣ ኮፍ በል ብል። ከምዚ ክሳይ፣ ኮፍ በል፣ ሕራይ ኮፍ። ሓፍ በል፣ ሕራይ ሓፍ ብል። ኣብ መርገም ጽሩይ። ኣንቲ ብሰብ ሓቂ ሓሽ፣ በስል ምስ ወሰኹ ብታሕጓስ ኣነ። ወይ ብታሕጓስ። ኣቦ፣ ከምኣ ተሓጒሰ ይፈልጥ ነገር። ናይ ብሓቂ ብለቀ። ወይዘሮ፣ ኣነሲ ማራ እኳ እዩ ተራእዩኒ በቃ። ዋው፣ ዋው፣ መዓልቲ ዋው። ውዒልካ ሎማዓንቲ። ሕልሚ እኮ እዩ። ኣንታ እዛ በስርናይ ብልባት እኮ፣ ዋ፣ ብጓህዱ እሞ ሕማቕ ሕልሚ ሓሊምካ ተዘርኦሞ እያ ደንጊጽካኒ። ኣይገርመኩም ክሳብ ሕጂ እኳ ልህልህ ኣለኹ መስለኒ። ኣነ ድንግል እየ። ድንግል ሰብኣይ ኣይፈቱን እየ። እንታይ ዘረባ ትዛረቢ ኣለኺ እስኺ? ዋ፣ 10 ኣይኮነን 30 ኣዋልድ ይብጻሕ። ወዲሲ ድንግል ክኸውንስ ኣይደልን እየ። እንታይ ክገብረለይ? 30 ይብጻሕ ወዲ፣ 30 ይብጻሕ ቅድመይ ሓቢብቲ። ጀሃነም! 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 ኣቲ ባይ ዘ ወይ ብእውነት ከይትኣምንኒ ፍሊሞን፣ I swear። እስኺ ድንግል ዲኺ? ባዕልኻ ሓቲትክኒ፣ ባዕልኻ ሓቲትክኒ። እዚኣ ኣለኹ ድንግል ተላትኒ፣ እዚ እንታይ ዝበሃል ክጅምር እዩ። እዚ ምንቅጥቃጥ መሬት ናይ ኣዲስ ኣበባ ክጅምር እዩ። ኣነ ድንግል እየ። ተመርዒኻ ምንባር ገለ ጥራይሲ ሓበሻ ከመይ እዩ ዝወስዶ መስለኩም? በቃ እቲ ሓዳሮም ሰናይ ኣይኮነን፣ ግን ኣብ ቅድሚ ሰብ ጽቡቕ እዮም ዝረኣዩ። ምኽንያቱ ሰባት ተፋቲሖም እንድዮም፣ ተፈላልዮም እንድዮም ገለ ከይብልዎም መታን ኣብ ቅድሚ ሰብ ጽቡቕ እዮም ዝረኣዩ። ሕጂ ኣብ ዘመን እዚ ኻስ ዘመን ኢንተርነት ገለ ስለ ዝኾነ ማለት እዩ። ኣብ ሶሻል ሚድያ ጽቡቕ ስእልታት ፖስት ይብሉ ገለ፣ ውሽጦም ህኮት እዩ። እንደገና ከዓ ኣብ ኣውደ ዓመት ገለ ክኸውን ከሎ ሓደ ዓይነት ክዳን ተኸዲኖም ንርኢ፣ ወይ ከዓ ውራይ ገለ ክመጽእ ከሎ ጥራይ ብሓንሳብ ወለሽለሽ ይብሉ ማለት እዩ። ሕጂ እንታይ እዩ፣ ንኻልእ ሰብ ጥራይ እዮም ዘርእዩ። እቲ ናቶም ናብራ ኣዝዩ ዘይሰናይ ከሎስ ግን ንኻልእ ሰብ ሰናይ ኣምሲሎም የርእዩ ማለት እዩ። ሕጂ ካብ ንነብሶም ንላዕልስ ንኻልእ ሰብ ይነብሩ ኣለዉ ማለት እዩ። መብዛሕትኡ ከምኡ እዩ ዝመስለኒ። ካልኣይ ካሲ ካብ ንዓኻ ምንባር ገዲፉሲ ንመሓዙትካ ወይ ንቤተሰብካ ወይ ከዓ ነቲ ዘሎ ከባቢ እዩ ኢሉ ይነብር። ቀዳምነት ሓደ ሰብኣይ ሰበይቱ ክሕጉስ፣ ኣብ ቅድሚ ሰበይቱ ብቑዕ ክኸውን ክንዲ ዝጽዕር፣ ኣብ ቅድሚ ስድራኣ፣ ኣብ ቅድሚ ፈተውታ፣ ኣብ ቅድሚ እቲ ካልእ ህዝቢ ክድነቕ ይደሊ። እታ ሰበይቲ ከዓ ከምኡ ኣክንዲ ንዕኡ ብቕዕቲ ክትኸውን፣ ክንዲ ንዕኡ ሙሉእ ፍቕሪ ትህቦስ፣ ኣብ ቅድሚ ስድርኡ፣ ኣብ ቅድሚ የዕሩኽቱ፣ ዋው፣ ሰይቲ ክስቶ ደኣ ዕድለኛ እዩ ከምዚ ንኽበሃል። ኖ፣ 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 ሓዳር ብኸምኡ ይምስረት። ዓርኪ ኣለዋ ድዩ ሰመረ? እቶሞ እወ ኣለዋ። ንዓኻ እኮ ቆልዓ ስለ ዝኾንካ ኣብ ርሑቕ ቦታ ስለ ዘለኻሲ ኣይጥዕመንን እዩ። ክሓስበሉ እየ ከማን ኣይበለትካን። ኣየ፣ እዚኣ ሕጂ ንዓይ ንምህራም ኢልክ እንዲኺ ትሓስብያ ዘለኺ? ኣይትኸውን እያ። ብእውነት ኣይትኸውን እያ። ሰብኣይ ከም ዘሎ ኣነ እፈልጥ እየ። ኣይ፣ የብላን፣ የብላን። ብሓቂ ከኣ ሲንግል እያ። I swear God። ኣቲ ይርዳእክሎ ድዩ ብእንግሊሽ? ኣብ ቅድሚ ኣምላኽ ኢልክ ትምሕሊ ኣለኺ። ያ። Oh my God። እንኳዕ ሓጎሳ እምበር። የስ፣ እንኳዕ ሓጎሳ እዚኣ ምቅርተይ፣ ምቅርቲ ዓለም። ይጽሕፈላ ኣለኹ እምበኣር ዓርኪ ሒዝኪ ንዓይ ዘይነገርክኒ ዝብሎ ዘሎ። ዝደወልኩም ክብረትኩም ሸንኩም ደቅሱ። እታ ዝወዲ ሃይለ ክትወጽእ ከለኻ ወጽእ ልክበል። ኢታ ወላ ሓንቲ ሳክት ከምዚ ካብ ኣፍ ሰገን ክንሰምዖ እምበር። ኣታ ካብ ኣፍ ሰምሃር እባ። ጻዊታትልና፣ ሰሪሓትልና፣ ተባዕታይ እያ። ናይ ኣንስታ ሕጂ ዝፈልጥ ዘሎ ማለት ከም ሰብ ከዓ ክፈልጥ ደሉ እኮ ከዓ ንዓባ እንታይ ትኾን ኣለኻ ጋይስ? ከም ሰብ ክንፈልጥ። ንኩሎም ክምልሰሎም እየ ጽናሕ። ንዓና ያው ኣልጊብኪ። ንኩሎም ከርክበሎም እየ። ያ። ኣነ ብኮብራ ክጅምር እማ፣ ወዲ ከለ ጽናሕ ሓንሳብ። ኮብራ፣ ኣነ ይደልኒ እየ ትግራዋይ ምዃነ ትግራዋይ። መን እስኻሲ እንታይ ገባራ ኢኻ እዩ? ንስኻ ትግራዋይ ኮንካ፣ ወዲ ትግራይ ኮንካ፣ ትግራውነት በልካ፣ ንስኻስ ንዓይ ወላ ጉሙዝ ዘይትኾን። ኣኝዋክ እዞም ዘይንፈልጦም ብሄረ ብሄረሰብ እዞም ኣብ ከንፈሮም ሓፂን ዘእትዉ፣ ከምኦም ዘይትኾን። ኣነ ንዓይስ እንታይ ኢኻ ተጉልለለይ፣ እንታይ ኢኻ ትውስኸለይ እዩ። ካልእ፣ ኣነ ሓትኩኻ ትግራዋይ ዲኻ ኣይኮንካ። ኣነ ስለ ዘይተገድሰኒ ንዓኻ ሓተካኒ። ስለ ዝፈልጠካ ከዓ 3 ዓመት፣ 4 ዓመት እንታይ ትሰርሕ፣ እንታይ ትኸይድ ነርካ፣ ስለ ዝፈልጠካ ኣይትሓሱ እየ ኢለካ። ኣብዚ ኣብ ጎኒ ትግራይ ነይረ፣ ገለገለ ኣይነበርካን እየ ኢለካ። ኣንቱ ኣብ ጎኒ ትግራይ ነይረ ስለ ዝበልካ እዩ ንፊሊ። ሓሶት። ኣነ ኣብዛ ቲክቶክ እዚኣ ካብ ሀ ክሳብ ፐ ኣይኮኑን ትፍለጡ ሰባት ብገጽኩም ትወጹ፣ ብገጾም ዘይፍለጡ ሰባት ብምሉኦም እየ ዝፈልጦም ኣነ። ኣብ ጎኒ ትግራይ መን ነይሩ ሲ ኣይትሸቅጥ። ብቶም ኣብ ጎኒ ትግራይ ዝነበሩ፣ ብቶም ዝሓገዙ፣ ብቶም ምሳና ዝነበሩ ሰባት፣ ምሳና ዝተሰለፉ ሰባት ኣይትሓሱ እየ ኢለካ ኣነ። እዚኣ እያ ቀሊዕካ። ኣይነበርካን፣ ዘይነበርካዮ ነገር ነይረ ኢልካ ኣይትዛረብ እየ ኢለ። ሓደ፣ ኣይትሸቅጥ እየ ኢለ። ብብርጌድ ንሓመዱስ ኣይትሸቅጥ። ኣብ ጎኒ ትግራይ ነይርና፣ ንሕና ከምዚ እኮ ኢልናዮም ገለ መለ። ምሳና ኣይነበርካን ንስኻ። እንዲኦም ኣንጻርና ኢኻ ትዛረብ ነይርካ። ዝርስዕ መስለካ ሰብ? ኣነ ብፍላይ ምሸዊት፣ ምሸዊት። ኣብ ሓደ ጓሓፍሲ ወርቂ እንድሕር ኣሎ፣ እቲ ጓሓፍ ኣይትወስዶን ኢኻ። ነቲ ጓሓፍ ገዲፍካ ነቲ ወርቂ ትወስዶ። ኣብ ድኹም ፍጥረት ምናልባት ተኣምር ዘረባ ክትረክብ ትኽእል። ሕጂስ እንታይ በሃላይ እየ? ኩሉ ሻዕ ንዘረባ መሚኻ እንድሕር ርኢኻ፣ ምናልባት እቲ ዘረባ ንህይወትካ እውን ክጠቕመካ ይኽእል፣ ክኣልየካ እውን ይኽእል እዩ ማለት። እወ። ሕጂሲ ገሊኡ ሰብ ንምሳሌ ጫምኡ ቀዳድ እንድሕር ተዛሪብዎ፣ ሓንጎሉ ተቐደደ መሲልዎ፣ ከምዚ እዚ ኤክስተርናል ዝበሃል ምሽ ኣሎ። ግዳማዊ። ግዳማዊ። ትዕዝብቲ ስኢልካ፣ ክዳን ብልጭልጭ፣ ገለ መለ ገለ ርኢኻ ዝበለ፣ ምሽ ከምኡ ዝግምቱ ኣለዉ። ሕጂ ሰብ ኣብ ገዝኡ ክትመጽእ ከለኻ፣ ክንዲ ሓሳብካ ዝርኢ፣ ሳእንኻ ርኢ፣ ካልስኻ ርኢ፣ ድሕር ካልስኻ ብጎኒ ተቐዲዳ፣ ሓንጎልካ ተቐደደ መስሎ። ምናልባት ካብቲ ጥዑይ ካልሲ ዝገበረ፣ እቲ ጥራይ እግሩ ዝመጸ፣ ካብኡ ዝያዳ ፈልጥ ይኸውን። እወ። እንታይ ኣተወካ፣ ናይ ጥራይ እግሩ ማለት እየ። እወ። ሓሳብ ትወስድ፣ እቲ ዘየድልየካ ትገድፎ። ገዛና ኣይትምጻእ ጫማኻ ኣይገበርካ ዳሕራይ ኣይትብሎ ማለት እዩ። እቲ ሓሳብ ግን ትወስዶ። እዚ ኸዓ ኩሉ ሻዕ እንታይ ማለት እየ? ንሕና ንዛረቦ ዘረባ ሲ ውጽኢት ዘለዎ ክኸውን ኣለዎ። ኩሉ ከተርጉሞ ዝኽእል እወ፣ ዘይኮነ እወ። ሓሲብካ ትፈልጦ ነገር ክኸውን ሲ፣ ደስ ምበለ። ልብና ዘይርኢ እንዶ ተደፊና ብብሕቱ መጻኢ ምርዓይ ንዳ። ሃይ፣ ሃብቲ። ሃይ፣ ሃይ፣ ሃይ። Was geht? Wie geht's? Gut, bei dir? ኣቦ ሶዲ፣ እንታይ ደኣ፣ ደሓን ዲኺ? ሃይ፣ ደሓነ። ሰላም ዲኻ? ቤላ፣ የኔ ቆንጆ። I miss you ጥራይ። ከመይ ስኺ? Me too. ከመይ ህይወት? ፒስ፣ እንታይ ክወጾ? ከመይ ኮኒ መንገሻ? ሓድሽ ዓመት ከመይ ሓሊፉ? ጽቡቕ። ተሸርሺርካ ኣለኻ? ኦ። እንታይ ደም እዞም ዓዲ ኻላስ ዕሽው ኢሎም ኢሎሞም። ኦ። ሶሪ፣ ይቕረ። ሶሪ። ሶሪ፣ ይቕሬታ። እረ፣ በቲ ዓደይ፣ በቲ ዓደይ፣ you know? You know፣ ሶሪ ሕቢ። በቲ ዓደይ። ያ፣ ዋሒድ። በቲ እንዳዕሎበይ፣ እ? እንዳዕሎበይ እኮ እዩ። ሶሪ፣ ሶሪ፣ ሕቢ፣ ጸዋት እየ ጸኒሐ። ኦ፣ ኦ፣ በል። ፈልጢ እንዲኺ ብጽሕና እንድዮም፣ የኔ ቆንጆ። እንታይ ደኣ ኸዳ ከሪና ካፑር መሲልኪ ሸኻኺርኪ ደኣ? Oh my gosh. ዱንያ ጸላ ማርያም ናይ ኣፍሪቃ ኢኺ። አ? የኔ ሞናሊዛ፣ ጸላ ማርያም ናይ ኣፍሪቃ ኢኺ ብለኪ። ያ፣ ያ። ናይ ሓድሽ ዓመት እንታይ ትማጻባዕ ደድብሉንስ ሕጂ ምመረጽኩ ነይረ ኣነ ደቂ ሸዋ። እሞ ደኣ ንበካ ዕድል። Thank you. ጋሽ ቆይ ሓድሽ ናይ ላይፍ ኣታዊ ከም ሲላ ዴት ትሙት ቅይር ኢለ ናይ ዓዲ መርዓዊ። ኣንቲ ዲና ዓነይ ክሕክክ እንዶ ኣነስ ደንበር ከምዚ ናይ ቀደም ስእሊ ጉርዲ ምሽ ኣሎ ንመዘከርታ ዝተረፈ። ካብቶም ናይ ቀደም ሰባት ንመዘከርታ ማዓንዶ ወዲ ሃይለ። ዋ፣ ሓቂ ድዩ ሓሶት ኣይፈለጥናን እምበር፣ ኣብታ ዓራት ኣቢኻያ ሰሚዕና። ኣበየናይ ዓራት? እዋ፣ ክሳብ ቃል ኪዳን ዝኣስረልኪ፣ ክሳብ መርዓ ዝገብርሲ ወላ ሓንቲ ይገብርን ኢልካ ሰሚዕና። ኢልና፣ ኢልና፣ እንታይ እሞ በይ መቐዲድና ኢልካና ኢኻ። ተራኺብኩሞም በልወን በቃ። ኢልካ? እዎ፣ በልወን ንብል ኣለና። ናቶም ግደፎ፣ ናትካ ይብለካ ዘለኹ ኣነ። ካባይ ተምሃሩ። ከምኡ ኢለ ኣነ ደኣ ፎብያ ገይርለይ። ብኸምኡ ኢኻ ተፋቲሓ? ይገርመካ እዩ። ኣብ ዓራት ከይበጻሕኩ እባ ኣብ ዓራት ሰብኣይ ኣይኮነን ኢለ ምፍትሐ ይገርመኒ ኣሎ ኣነ። እ? ኣታ እዛ ዓለም ብህይወት ኣለኻ ብኹሉ ዲኻ ትሰምዕ? ፍትሕ እኮ ንቡር እዩ። እናተይ ፍትሕ ግን ንበይኑ ኮይኑ እንታይ ኢለ ሓወይ? ኣንታ ንመን ትበኒ እሞ ንስኻ ሕጂ? ናይ ሓቂ ኣትሪኽና ወዲ። በዚኣ ፈቲሓትካ ካልእ ወላ ሓደ ምኽንያት የለን። እኳ እታ ቀንጢ። እታ ቀንጢ ጠንቅሰ። እንሳ ኸታ እኳ ንስለ ፍቕሪ፣ ንስለ ሓዳር ክትብል ዘይትውዕል። እንታይ ፈሊጥካኒ ኢኻ? ኩምከ መሰለይ እዩ። ኣብ ሸለፈይ ሃም ድሌተይ። ህዝቢ ኤርትራ ነቲ ናይ ብሓቂ ጸላኢኡ ከይከይድ፣ ብሽኮርን ብባንን ብኩበን ተታሒዙ። በቃ። እዚኣ በቃ ሽዑ ሓንቲ ሰርክል ሰርሓልካ፣ ኣብቲ ሰርክል ኢኻ ትበኣስ ንስኻ። ድሕሪ ሽዑ እንዳኸድካ እንዳኸድካ ፖለቲካ ንኢሳያስ ጥራሕ ከም ዝምልከት፣ ስልጣን ንኢሳያስ ምስ ስድራ ቤት ጥራሕ ከም ዝምልከት፣ ገንዘብ ንኢሳያስ ጥራሕ ከም ዝምልከት ትኣምን። ትለምዶ ማለት። ትለምዶ ትኣምን። ሽዑ ውፉይ መፂኡ ብዛዕባ ስልጣን እንድሕር ተዛሪቡ ንስኻ ትቃለሶ። ንስኻ እኮ ኢኻ ትቃለሶ። ዋ፣ እሱ ደኣ እሞ ዘይምልከተካ ይብለካ ኣለኻ። ገለገሊኦም ተስተውዕለሎም ዶ? ኣብ ጥው ዝበለ ሃገረሰብ መፂኻስ ውፉይ ፖለቲካ ክትዛረብ፣ ኣብ ገጠር መፂኻስ ክመርሓኩም እያ ክትብለና ይብለካ። ትሰምዕ ዶ? ተስተውዕል ዶ? ኣበይ እዩ መፂኡ እዚ ማይንድሰት እዚ? ዲዛይን እዩ ተገይሩ። በቃ ብፕላን እዩ መፂኡ። ቤተሰበይ ተዕቢ ኣለውኒ ከም ዓይነት ወላ ንብረተይ ኩሉ ስቕ ኢሉ ተዘርጊሑለይ ይመፅእ። ይምልከተኒ ድዩ? ፖለቲክስ ካሊእ እዩ። ኣብይ ኣሕመድ ምስ ኢሳያስ ሕጂ ዲፕሎማሲ ገብር ኣሎ፣ ኣይተዋፅኣንን እያ ኢሉ፣ ንጌታቸው ቁረብ ኢሉ ጋቢ ሂቡ ፋኒ ወለንቅነ ርኢኹም ኢኹም። ፖለቲካ መይታ። ፖለቲካ ኣብ ኢድ ሻዕብያ እያ ዘላ፣ ናይ ሙሉእ ቀርኒ ኣፍሪቃ። መንእሰይ ተመሃር፣ ባይታ ናይ ፖለቲካ ክትረክብ ተደሊኻ ተመሃር፣ ስራሕ፣ ገንዘብ ሓዝ፣ ምስ ኤምባሲ ተለማሊምካ ዓድኻ ኣቲኻ ኣቦኻን ኣዴኻን ብህይወት ተለዉ ረኣዮም ቅበሮም፣ ተወዲኣ። እዚኣቶም ግን ብደም ጨቅዮም እዮም፣ መንእሰያትና ኣቃቲሎም እዮም፣ ህዝቢ ኣዴታት ኣቦታት ኣፍጊኦም እዮም፣ ኣብዚ ቆልዑት ኣጨፍጪፎም እዮም፣ ደም ኣብ ኢዶም ስለ ዘሎ ናይቲ ደሞም ተሓባባሪ ናይቲ ካርምኦም ክትከፍል ምስኦም ካርምኦም ክትከፍል። ሰብ ብደው ማካይን ዓዲ ሃገር ኣንዲዶም ክንደይ ሚልዮናት ኣብ ክሳዶም ኣሎ። እቲ መንእሰይ ግን ነዚ ሓጢኣት እዚ ምስኦም ንክትሽከሙ እዮም። ንዑ ደግፉና፣ ንዑ በዚ ከድኩም ኣንጨብጭቡ፣ ነቲ ኣዱ ፅረፍዋ፣ ንሳሚ ፅረፍዎ፣ ንዓይ ፀሪፍካኒ፣ ፀሪፍካኒ ትውስኸለይ እንታይ ኣለኒ? ካብዚኣ ርእሰይ እንታይ ትምንቁሰለይ? 10 ዓመት ፀሪፍኩም ንኣነ እንታይ ኮይነ? መሊሰ ኣነ ከም ነብሪ ሑሕ ድብለኩም ኣብዚ። ምኽንያቱ ሰብኣይ ይዕቢና ኣነ፣ ብኮንፊደንስ ይዓቢ ኣነ። ሰብኣይ። መዘናግዒ ሾው ኢና መፂና ዘለና። ብሰሓቅ ተጀሚራ ኣላ መደብ። እሺ። ተመለስ። እሂ። ፅቡቅ እያ ፀኒሓ እኮ። ዊንታ፣ ዊንታ፣ እዚ ቻናል ዝተኸታተልቲ እስካብ ኸዚ ዝረኣኹም ሰባት ተሃሊኹም ብጣዕሚ ቴንክ ዩ። ላይክ ተለይገርኩም ድማ ላይክ ምግባርኩም ኣይትረስዑ። ናይ ሎማዓንቲ ቪድዮ ነዚኣ ትመስል ነይራ። ፒስ ኣውት።